Zoe Microphone Media EU. ጥዕና ሃበለይ ዳሓ ንደውዒልኩም ዳሓ እንዳሓደርኩም ሰላም ሰላም ኣብ መላእ ዓለም ዘለኹም ሰማዕትና ሰላም ንኣኻትኩም ይኹን። ንዚ ቻናልና ማይክሮፎን ሚድያ ሓደሽቲ ዝኾንኩም ከዓመ እንቋዕ ዳሓና መፃኹም እናበልና ናይ ኩሉ ሻዕሚ ድመፅቲ ናይዚ ቤተሰብን ኣካል ኮይንኩም ክትቅፅሉ ብክብሪ ንዕድመኩም። ብኣርከስ ንሎሚ ከዓመ ሰብስክራይብ ዘይግበርኩም ሰብስክራይብ ላይክ እና ሸር ምግባር ኣይትረስዑ እናበልና ንዘኻኽረኩም ሰማዕትና። ብኣርከስ እዚ ካብ በልና ዋናዊ ዝኾኑ ሕፀር ሕፀር ዝበሉ ሰለስተ ኣርእስቲ ኣለውና እዮም። ንሳቶም ክሻዕ መወዳእታ ሰሚዕኹም ምሳና ክትፀንሑ ንክትሰምዑ እናዓደምና እምበኣርከስ ቶም ኣርእስቲ እንትነስምዐኩም እንተለና ሓደ ናዝለዓለ ዘለና ብድሮን ጌርና ቀቲልናዮ ኢና ኢሎም ዳንኬራ ዝወቅዕሉ ጀነራልና ጀነራል ናይ ትግራይ ሕዚ ንኹ እየ ይሞትኩን ይብለሎ ርኢናዮ ከዓ ብቪድዮ ብጣዕሚ ዘሕጉስ እዩ። መን እዩ ክነግረኩም ኢና። እቲ ካልኣይ ከዓመ ተቃውሞ ሰልፊ ናይ ዓብዪ ኣሕመድ ኣብ ኣምሓራ ክልል ንክልዓዓል ብዙሕቶም ኤሊት ዝበሃሉ የናፍሱ እዮም ዘለዉ ይዛረቡ ይኮሪና ኢና እዮም ዝብሉ ዘለዉ። ንምንታይ ይኮሪዎም እዚ ከዓመ ክንዝርዝርና ክንነግረኩም ኢና ሰማዕትና። እቲ ሳልሳይ ከዓመ ዘለና እስክንድር ነጋ ተስታውስዎ ይኹም። እስክንድር ነጋ ባልድራስ ድርጅት መራሒ ኮይኑ ዘሎ እዩ ተኣሲሩ ንሓደ ዓመትን ገለን። ጃዋር መሓመድ በቀለ ጋርባ ካብቶም ዝተፈትሑ ሓደ እዩ ነይሩ ተመሊሱ ናዎክ ንቤት ከይዱ ኣሎ። ንምንታይ እዩ ናዎክ ንቤት ከይዱ ንሱ እውን ክንነግረኩም ኢና። ሻዕ መወዳእታ በኣርከስ እዚኣቶም ንክሰምዑና ብክብሪ እናዓደምና ናብኡ ክነሕልፈኩም። እስቲ ብእስክንድር ነጋ ክንጅምረልኩም ንምንታይ ናብ እስር ቤት ከይዱ ንትብለኩም ዘለና እንደገና ድዮም መሊሶም ኣሲሮም ወኢልኩም ከይተሓስቡ ብኡ ክንጅምር። እስክንድር ነጋ ከም ትፈልጥዎ ጋዜጠኛ እዩ። ጋዜጠኝነት ብዙሕ ዝፅሕፍ ዝነበረ ብጣዕሚ ብጣዕሚ ኢህደግ ብፍላይ ከዓመ ንተጋሩ ፅሊኢት እኳ ክብሎ ኣይክእልን ከምቶም ህዝ ነው እቶም ናይ ህዝ ነው ንሪኦም ኣለና ፀሓያ እዮም ካንሰር እዮም ይጠፍኦ ኣለዎም ገነ መለ ዝብሉ ብዙሕ ይተዛረበን ነይሩ። ግን ሓንቲ ሓደ ግዜ ዘቐይም ነገር ተዛሪቡ ነይሩ ጀርመናውያን ናዚ ከጥፍእዎ መኪሮም ከም ዝነበሩ ገለ መለ ዝብል ፍንጭ ሂቡ ስለዝነበረ ንሱ እውን ካብኣቶም ዘይንእስ እዩ። ግን ተኣሲሩ ተፈትሑ ነይሩ ሕዚ ተመሊሱ ናብ ወክኒ ቤት ከዓ ከይዱ ነይሩ። ንምንታይ ይኸ ተኣሰሩ? እንግዲ ኣቶም 3-4 ጋዜጠኛታት ከምዝኣስር ዝነበረ ኣብቲ ዝሓለፈ ሰሙና ሪፖርት እናገበርናልኩም ቀኒና ነርና ኢና። ዓብዪ ኣሕመድ እና ንኣኣቶም ክጥይቕ እዩ ከይዱ ነይሩ። ካብቶም ዝጠየቖም ጋዜጠኛታት ተፈቐደሉ ንክሪኦም ሎሚ ታምራት ነገራ ዝብልዎ ኦሮሞ እዩ። ብጣዕሚ ንኩሉ ዘክበሪ ንስያስ ኣፈወርቂ ይቐርን ንኩሉ ዝፀርፍ ጋዜጠኛ እዩ። እዚ ንኩሉ ብምፅራፉ ብሓደ ወገን ናይ ጋዜጠኛ ስራሕ እዩ ዝሰርሕ ዘሎ ትብሎ ግን ሓሰት ስለዝሓውሰሉ ካብቲ ናይ ጋዜጠኛ ስነ ምግባር ከዓም ዝወፀ እዩ ይበሃል። ግን ስለዝተዛረበ ተኣሲሩ ሕዚ ካብ ቀረባ ግዜ እዮም ኣሲሮምዎ። ንኢሳያስ ሕዚ እንታይ ኢልዎ ነ ታምራት ነገራ ኩላሊት ናይ ዜጋታቱ እናሸጥ ዝነብር ሰብ እዩ ኢሳያስ ኣፈወርቂ ኢልዎ ነይሩ። ንምንታይ? ምክንያቱም እቶም ዜጋታት ኩሎም ጠፊኦም ይኸደ ኣሎ ካብ ኤርትራ ኣብ መንገዲ ከዓመ ዝገጠሞም ዋላ ኩላሊቶም እውን እናተወሰደ እናሸጡ እዮም ዝሻገሩ ነሮም ተባሕርታት እዩ ዝበሃል እሞ ንሱ ንክብል ደሊ ይመስለኒ። ግን ሕዚ ፅቡቅ ዝኾነ ተግባር እዩ ክገብር ከይዱ ንታምራት ነገራ ከይዱሎም ማዓንተ ኣዘራሪብዎ ከም ዘሎ ኣብ ቃሊቲ ቤት ማእሰርቲ እይወፂሕና ዘሎ። እዚ ከዓመ ክግበር ስለ ዘለዎ ኢና ንነገር ዘለና እቲ ህዝቢ ወፂኢ እየ ካብ እስር ቤት ኢልካ ሱቅ ክበሃል ይብሉን ከይዶም ነቶም ተኣሲሮም ዘለዉ ብዘይ ምንም ጥፍኣት ተኣሲሮም ዘለዉ ብፖለቲካ ኣመላካክቶም ብሃይማኖቶም ብዙ ተፈላለየ ብቻ ብዘርኦም ከምሰብ ተጋሩ ዝእሰሩ ዘለዉ ዘርኦም ተጋሩ ስለዝኾኑ ከይድካ ምጥያቅ ዓብዪ ነገር እዩ እሞ ፅቡቅ እዩ ገይሩ ኢና ንብል። ምክንያቱም ታምራት ነገራ ዝዛረቦን ዝሰርሖን እስክንድር ነጋ ዝኣምነሉን ንንወይን ሰማይን መሬትን እዩ ተቃራኒ እዩ። ስለዚ ንቱ ዝቃወመካ እውን እንተኾነ ብትክክል ይተኣሰረን እንድሕር ኢልካ ከይድካ ምጥያቅ ዓብዪ ነገር እዩ እሞ ፅቡቅ እዩ ንብል። እቲ ካልኣይ ዘለና ናይ ኣምሓራ ሰላማዊ ሰልፊ እዩ። ኣብ ደብረ ማርቆስ ሰላማዊ ሰልፊ ተገይሩ ነይሩ። ሌባ ዓብዪ ሌባ ዓብዪ ሌባ እናበሉ እቲ ስእሊ በፂሑና ኣሎ እናበሉ ውዒሎም ኣለው። ግን ካብኡ ዝለዓለ እውን ሙሉእ ዓዲ ኣምሓራ ዘነቃነቕ ሰላማዊ ሰልፊ ክግበር ኣለዎ ኣብ ኣዲስ ኣበባ እውን ከይግበር ከልኪልና ዝኒሄ ኢሎም ብዙሕ እዮም ዝዛረቡ ዘለዎቶም ናይ ኣምሓራ ኤሊት ኣብ ኣዲስ ኣበባ እዳም ዝተወሰነቲ ሰላማዊ ሰልፊ ነራ ንሳ ግን ኣፃሪና ኣብቲ ዝቅፅል ቪድዮ ከዓመ እንታይ ከም ዝኾኑ ከመይ ከም ዝኾነ ክነምፀልኩም ኢና ንሱ። ግን ንሕዚ ግን እቲ ናይ ደብረ ማርቆስ ግን እቲ ሰላማዊ ሰልፊ ከም ተገበረ ባዓልትና ርኢና ኣረጋጊፅና ከም ዘለና ንገልፀልኩም ሰማዕትና። እቲ ሳልሳይ ናይ እቲ ጀነራል ሞይቱ ቀቲልናዮ ኢሎም ዝተላዓለሎ ትንሳኤ ተልዒለሎ ማለት እዩ ካብ ምዉታን ኢለ ዘነገርኩኩም ከዓመ እዚ ንመጀመርያ ግዜ ይኮነን ንሰለስተ ኣርባዕተ ግዜ እዩ እዚ ጀነራል እዚ ቀቲልናዮ ዝብልዎ። ምክንያቱም ንምንታይ እዮም ብዙሕ ግዜ ቀቲልናዮ ዝብሉ ስለዝፈርሕዎ እዮም። እዚ ጀነራል እዚ መን እዩ? ጀነራል ድንኩል እዩ። ጀነራል ትክክለኛ ስሙ ኣብርሃ ተስፋይ እዩ። ጀነራል ኣብርሃ ተስፋይ ወይ ከዓመ ድንኩል ዝብልዎ ብጣዕሚ ጅግና መራሒ እዩ። ናይ ደቡብ ትግራይ ሓራ ዘውፅኡ ሰራዊት ዝመርሕ ዝነበረ እዩ። ደኪሮኡ ስለ ዘባራሮም ናይ ጀነራል ድንኩል ስም ንፅዋዕ እንተሎ እኒ
ባጫ ደበሌ እኒ ብርሃኑ ጁላ ፊልድ ማርሻል ብርሃን ጁላ ተብሉ ኢሎሚ ንድሳቶም ተቕማጦም እዩ ዝመፅእ ሽንቶም እዩ ዝመፅእ ከምቶም ዝለመድዎ እዮም ንሱ ነገሩ ሓድሽ ነገር ኣይኮነን ግን ጀግና ኩልሻዕ ቀቲልናየ ኢና ዘይቀተሉ ዘይገበርዎ ዘይሰርሕዎ ቀቲልናየ ኢና ኢሎምኩም ዝዛረቡ ዝፍለጥ እዩ ግን ጀነራል ኣብርሃ ከዓመ ምስ ሰራዊቱ ኮይኑ ልደተ ክርስቶስ እናኽበረ ተራእየ ኣሎ ኣብ ደቡብ እቲ ናይ ደቡብ ህዝቢ ከዓመ ብጣዕሚ ደስ ብዝብል ንዓመት በዓል ዝኸውን ኣዋፂኦም ከፍትም እንጀራም ጤለ በጊዖም ኩሎም ፅኦምሎም ነቶም ሰራዊቶም ኣጅኹም ኣለና መሳኻትኩም ኢና እናበልዎም ነይሮም ንሕሳቶም ቶም ተጋደልቲ እውን ንሕና ንስኻትኩም ስለ ዘለኹም ኣይንሽነፍን ኢና ኣጆኹም ንሕና ዝተመለስናዮ ዓድና ክንሕሉ እታ መሬትና ንከይትርገፅ ኢልና ኢና ተመሊስና እምበር ዝበፅሐና ዋላ ሓንቲ ነገር የለናዋል ነይሮም ግን ኣነ ካብ ዝዛረበኩም ቪድዮ ኣላ ሞ እታ ቪድዮ ንክትርእዋ ናብኡ ክሕልፈኩም ሰማዕተይ ናብኡቤት ዓድን ማሕበረሰብ ንግድን ዞባ ደቡብ ትግራይ በዓል ልደት ምስ ጅግና ሰራዊት ትግራይ ኮይኖም ኣኽቢሮም ኣብቲ እዋን ተረኺቦም መልእኽቲ ዘሕለፉ ኣብ መሓዳሪ ዞባ ደቡብ ትግራይ ኣይቲ ሃፍቱ ኺሮስ ሰራዊትና ተቋጻጺርዎም ካብ ዝነበሩ ከባብታት ኣምሓራን ዓፋርን ዝተመለሰሉ ቀንዲ ምኽንያት ንሰላም ቀዳምነት ምሃብ ከም ዝኾነ ጸላእ እውን ኣጸቢቑ ይፈልጥ እዩ ድሕር ምባል ህዝብና ብሰራዊትና ኰሪዑ እዩ ኢሎም ሎሚ ብዓወት እዮም ተመሊሶም እንኳዕ መንነትና ንጸላእትና ኣብ ውሽጥና ዘለዉ ጸላእትና ጥራሕ ዘይኮነስ ኣብ ደገ ዘለዉ ፈተውትናን ጸላእትናን እውን ኣርኢኹም ተመለስኩም እንኳዕ ድማ ድሕና መጻእኹም ደጋጊሙ ህዝቢ ትግራይ ንዓኹም ይፈቱ ደጋጊሙ ህዝቢ ትግራይ ብኣኹም ይምካሕ ሕቆኦስኹም ኢኹም እንኳዕ ድማ ርአናኩም እንኳዕ ልበዓለ ደደት ድማ ኣብፅሐኩም ክለኩም ደሊ ዓበይቲ ዓድን መራሕቲ ሃይማኖቱን ማሕበረሰብ ንግድን ዞባ ደቡብ ትግራይ በዓል ልደት ምስ ሰራዊት ትግራይ ኮይኖም ምብዓሎም ድማ ናእድኦም ገሊፆም እዮም ኣይተሃፍቱ ኣረስቶት ናይ ዞባና መንግስቲ ሰራሕተኛ ናይ ዞባና መንእሰይ ደቂ ኣንስትዮ ናይ ሃይማኖት መራሕቲ ዓበይቲ ዓዲ ቦገረባት ናይ ዞባና ምስ እዚ ክውዕል እየ ኢልኹም ለላትኩም ሒዝኩም እንኳዕ ዳሕና መጻእኹም ኮሪዕኹም ኣኽሮዒኹና ኣለኹም እቲ ደጀኑ ዝኾና ሰራዊትና እውን ኣጆኻ ስለ ትብልዎ ልሕሽ ዓቕሚ ኮይኑኹም ኣለኹም እሞ እንኳዕ ሃምኡ ገበርኹም ብዘዋስም ክብረት ይሃበለ ይክለኩም ጸላኢ ኩሉ ዓቕሙ ኣዋዲዱን ዘረያት ፈጢሩን ህዝቢ ትግራይ ንምጽናት ዝገበሮ ፈተነ ብጅግና ሰራዊትናን ህዝብናን ክፈሽል ክኢሉ እዩ ዝበሉ ድማ ኣብቲ እዋን ዝተረኸቡ ላዕለዋይ ኣመራርሓ ሰራዊት ትግራይ ተጋዳላይ ኣብርሃ ተስፋይ ድንኩል እንትኸውን ንሕና ዘብ ዘሎ ሰራዊት እቲ ዋና ጥንካረ ናትኩም እዩ ዝኸውን ንስኹም ኣጆኹም እንተይልኩም ንስኹም ከምቲ ትገብርዎ ዘለኹም እንተባራታትዕኹምና እቲ ሰራዊት ልክዕ ብኡ ጅግና ይኸውን ልክዕ ብኡ ተልእኹ ይፍጽም ናይ ህዝቢ ድጋፍ ብጣዕሚ ወሳኒ እዩ ማሕበረሰብን ነጋዶን ዞባ ደቡብ ትግራይ ብወገኖም ደጀንነቶም ኣጠናኺሮም ከም ዝቕጽሉ ተዛሪቦም ሰራዊትና እንታይ ከም ተመለሰ ኩሉ ብዝርዝር ተረዲእና ኣሎ ብጣዕሚና ሕጉሳት ትውፅኢታት ኩሉ ንሪኦ ስለ ዘለና ማለት እዩ እንኳዕ ብሰላም ናብ ህዝምኹም ተመለስኩም እንኳዕ ብሰላም ምምፃእኹም ርኢና ንሕና ውን ምሳኻትኩም ወዓልና ንብል ንሕና ሙሉእ ድጋፍናን ሙሉእ ሓልየትናን ምስ ሰራዊትና እዩ ጀጋኑ ኣሕዋትና ብዚ ቐልስኹም ብጣዕሜዳ ትመክሕና ኒህና ብንሕግዞ ዓቕምና ብለለና ወንና ኣብ ወንኻትኩም ኢና ኒህና ሕዚ እውን ኣሕና ንፈትዮ ሰላም እዩ ኣሕና ዮም ኮነ ንፈትዩ ሰላም እዩ ሰላም ደይፈቲ ሰባት ግን ከልሐ ዝለ ዝግጅኡ ኢና ህዝቢ ትግራይ ዘካይዶ ዘሎ ቃልሲ ፍትሓዊ ቃልሲ እዩ ዝበለ ተጋዳላይ ኣብርሃ ተስፋይ ድንኩል ትግራዋይ ተቃሊሱ ዘምፅኦ ናፃነት ማንም ኣይሕድጎን ክሕደግ እውን ኣይኽእልን እዞም ሓይልታት እዚኦም እዞም ታሪካዊ ጸላእትና እዚኦም ክንስዕሮም ኢና ጥርጥር የብሉን ኣይትሰከፉ ኣይትጠራጠሩ ምንም ከም ዘይመልሱና ርኢና እዮም ኢና ንከምቲ ዝበልኩም መኒ የበፂሕና ኢና ከም ንስዕሮምን ጥርጥር የብልና ግን ሓደ ክንከውን ኣለና ሓቢርና እንተ ተቓሊስና ኩልና ጸላእትና ሓፂር ግዜ ክንድምስሶም ኢና ሓቢርና ድማ ንቃለስ ኣለና ህዝቢ ትግራይ ኣብ ማንም ግዜ ከም ሕዚ ሓበረን ከም ሕዚ ብሓደ ኮይኑ ጸላኢ ይውዓል ኣብ ውሽጢ ጸላእ ኮይኑ እውን ተቓሊሲ እዩ ብደገ ኮይኑ እውን ተቓሊሲ እዩ እዚ ድማ ንዞም ታሪካዊ ጸላእትና ስዒርና ህዝቢ ትግራይ ነፃነቱ ዘረጋግፀሉ ነዊሕ ከም ዘይኮነ ኩልና ንኣምን ንሕና እውን ንኣምን ይቐኒየልና